ኣርእስተ ዜና። ቀዳማይ ሚኒስትር ኣብይ ኣሕመድ ኣብ ሻንግሃይ ወደብ ያንግሻን ዑደት ምስላጦም ተገሊጹ። ኣፍ ደገ ባሕሪ ቁጠባዊ ዕቤትን ድሕነትን ኢትዮጵያ ኣብ ምርግጋጽ ወሳንን ጉዳይ ሃገራዊ ህልውናን ምዃኑ ተሓቢሩ። ካብ ዜና ወጻኢ፣ መንግስቲ እስራኤል ብግብጺ ኣቢሎም ናብ ጋዛ ዝግበሩ ሰብኣዊ ሓገዛት ንሓማስ ዘይበጽሑ እንተ ደኣ ኮይኖም ንክመሓላለፉ ከም ዝፈቅድ ኣፍሊጡ። ሰላም ጥዕና ይሃበለይ ክቡራት ተመልከትቲ፣ ንሰዓት ዜናታት ሒዝና መጺና ኣለና። ዜናታት እንዳመራሕኹም ምሳኹም ዝጸንሕ ኣነ ኣብርሃም ፍስሃየ። መጀመርያ ናብ ሓጸርቲ ዜናታት ከምርሕ እየ። ቀዳማይ ሚኒስትር ኣብይ ኣሕመድ ብፕሬዚዳንት ሺ ጂንፒንግ ኣብ ዝተሰናደአ ሳልሳይ ፎረም ቤልት ኤንድ ሮድ ንምስታፍ ናብ ቻይና ምእታዎም ይዝከር። ቀዳማይ ሚኒስትር ኣብይ ኣሕመድ ጎና ጎኒ እቲ ፎረም ኣብ ሻንግሃይ ወደብ ያንግሻን ዑደት ምስላጦም ተገሊጹ ኣሎ። ካብዚ ብተወሳኺ እቶም ቀዳማይ ሚኒስትር ኣብ ከተማ ሻንግሃይ ኣብ ዝርከብ ዕዳጋ ስቶክ ሻንግሃይን ማእከል ህዋዌን ዑደት ኣሳሊጦም። ላዕለዋይ ኤታማዦር ሹም ሓይልታት ሰራዊት ፊልድ ማርሻል ብርሃኑ ጁላ ዓቕምን ድልውነትን ምንቅስቓስ ስራሕን ዋና መምርሒ ምክልኻልን ሎጂስቲክስን ተዓዚቦም። ብፊልድ ማርሻል ብርሃኑ ጁላ ኣብ ዝተመርሐ ጉጅለ ልኡኽ ዑደት ላዕለዎት ኣመራርሓ ሚኒስትርን ላዕለዎት መኮንናት ሰራዊትን ተሳቲፎም። ምክትል ላዕለዋይ ኤታማዦር ሹም ሓይልታት ሰራዊት ጀነራል ኣበባው ታደሰ፣ ሚኒስትር ዴኤታ ሚኒስትር ምክልኻል ማርታ ሉዊጂ፣ ዋና ኣዛዚ ሓይሊ ኣየር ሌተናል ጀነራል ይልማ መርዳሳ፣ ሓላፊ ዋና መምርሒ ሎጂስቲክስ ሌተናል ጀነራል ዓብዱራሕማን እስማኤልን ካልኦትን ተረኺቦም እዮም። ኣብ ቢሾፍቱ ዝርከብ ዓቕሚ ድልውነትን ምንቅስቓስ ስራሕን ዋና መምርሒ ሎጂስቲክስ ምክልኻል ከም ዝተዓዘቡ ግልጋሎት ዜና ኢትዮጵያ ጸብጺቡ እዩ። ኣብ ዑደቶም ድማ ዋና መምርሒ ሎጂስቲክስ ምክልኻል ዝወገኖም ውፅኢታዊ ስራሕቲ ፈጠራ ተዘዋዊሮም ተመላኺቶም። ኣብቲ መርሃ ግብሪ ዋና መምርሒ ሎጂስቲክስ ምክልኻል ዕዙዝ ኣስተዋፅኦ ንዘበርከቱ መሃንዲሳትን ሞያተኛታትን ኣፍልጦን ሽልማትን ከም ዝተዋህቦም እውን ተሓቢሩ ኣሎ። መዓልቲ ሰራዊት ምክልኻል 15 ጥቅምቲ 2016 ዓመተ ምህረት ንመበል 116 ግዘ ብዝተፈላለዩ ምድላዋት ክኽበር እዩ። ቡን ኢትዮጵያ ኣብ ዓለም ዘለዎ ተፈታውነትን ተመራጽነትን ተጠናኺሩ ንክቕጽል ብዕቱብ ምስራሕ ይግባእ ክብሉ ሚኒስትር ሕርሻ ዶክተር ግርማ ኣመንቴ ገሊጾም። ወጻኢ ንግዲ ቡን እናተመዝገበ ብዘሎ ዘዕግብ ውጽኢት ምዝንጋዕ ከይፍጠር ብዝበለጸ ምስራሕ ከም ዝግባእ እውን ኣገንዚቦም። እቶም ሚኒስትር ኢትዮጵያ ብመንጽር ዘለዋ ምቹው ንብረት ኣየር፣ ሰፊሕ መሬት ከምኡ እውን ሓይሊ ሰብ ብዙሓት ዕድላት ከም ዘለዋ ገሊጾም። ብቴክኖሎጂ ዝተሓገዘን ዘመናዊ ኣሰራርሓታትን ብምዝርጋሕ ንጽሬት ፍሉይ ጠመተ ብምሃብ እታወት ዝተወሰኸሎም ፍርያታት ናብ ወጻኢ ብምልኣኽ ናይ ውሽጢ ሃገር ኣታዊ ምድንፋዕ ከም ዝግባእ ምግላጾም ካብ በዓል መዚ ቡንን ሻይን ዝረኸብናዮ ሓበሬታ የረድእ። ከባቢ ለጲስ ኣብ ዘደንቕ መንደር ቱሪዝም ዓለም ሽልማት ኣፍልጦ ምርካቡ ሚኒስትር ቱሪዝም ኣፍሊጡ። ኣብ ኢትዮጵያ ኣብ ማእከላይ ሓጓፍ ሽንጥሮ ዝርከብ መንደር ሌጲስ ኣብ ውድብ ሕቡራት መንግስታት ትካል ቱሪዝም ዓለም ብዘደንቕ መንደር ቱሪዝም ዓለም ሽልማት ኣፍልጦ ተዋሂብዎ ኣሎ። ብዘደንቕ ምርኢት መንጫዕጫዕታ ኣዕዋፍን እንስሳ ዘገዳምን ኣብ ውሽጡ ዝሓዘ መንደር ሌጲስ ካብ ኣርቃይ ብዝስርሑ ውፅኢታት ኢደ ጥበብ ብስፍሓት ዝፍለጥ ሓበሬታ እቲ ሚኒስትር የመላኽት። መንደር ኢኮ ቱሪዝም ሌጲስ ካብ ከተማ ኣርሲ ነገሌ ብኣንፈት ምብራቕ 18 ኪሎ ሜትሮ ርሒቑ ይርከብ። ኮሚሽን ጉምሩክ ልዕሊ 155.2 ሚልዮን ብር ዝግመቱ ኣቑሑት ኮንትሮባንድ ምሓዙ ኣፍሊጡ። ካብ መንጎ እዚ 131.9 ሚልዮን ብር ኣተውቲ ኣቑሑት ኮንትሮባንድ እንትኾኑ፣ 23.3 ሚልዮን ብር ዝግመቱ ናይ ወፃኢ ኣቑሑት ኮንትሮባንድ እዮም። ክዳውንቲ፣ ነዳዲ፣ ቀወምቲ እንስሳት፣ ኤሌክትሮኒክስ፣ ቡን፣ መድሓኒት፣ ተሽከርከርቲ፣ ኣቑሑት ጽባቐ፣ ጫት፣ መዐወኒ ሓሽሽ፣ ዘይቲ ብልዕን ናይ ዝተፈላለያ ሃገራት ገንዘብን ድማ ይርከብዎም። እቶም ኣቑሑት ኮንትሮባንድ ካብ 26 መስከረም ክሳብ 1 ጥቅምቲ 2016 ዓመተ ምህረት እቲ ኮሚሽን ዝገበሮ ክትትል ከም ዝተትሓዙ ካብቲ ኮሚሽን ዝረኸብናዮ ሓበሬታ የረድእ። ብግዕዝይናን ብልሹው ኣሰራርሓን ዝተጠርጠሩ 42 ኣመራርሓን ሰራሕተኛታትን ግልጋሎት ኢሚግሬሽን ዜግነትን ኣብ ትሕቲ ቁፅፅር ውዒሎም። ምስ ኣወሃህባ ግልጋሎት ኢሚግሬሽን ዜግነትን ተተሓሒዙ ካብ ተገልገልቲ ዝለዓሉ ተደጋገምቲ ቅርታታት ንምፍታሕ ግብረ ሓይሊ ተጣይሹ ኣብ ግዕዝይና ንዝተዋፈሩ ኣካላት ብሕጊ ተሓተትቲ ንምግባር ንነዊሕ እዋን ዝተዋደደ ክትትልን ምርመራን እናገበረ ጸኒሑ እዩ። እቶም ተጠርጠርቲ ብዙሕ ገንዘብ ብምሕታት ኣብ ተግባር ግዕዝይና ምውፋሮም ዝገለጸ እቲ ግብረ ሓይሊ፣ ፓስፖርትን ቪዛን ኣየር ብኣየር ብምሻጥን ብምምሕልላፍን ተገልገልቲ ኣብ ዘይብሉ ጉዕዞ ከም ዘለዎም ብምምሳል ናብ ዝተፈላለያ ሃገራት ከም ዝተዘዋወሩ ዝገልጽ ማሕተም ኣብ ምድላው ተዋፊሮም ከም ዝተረኸቡ ተሓቢሩ ኣሎ። ኣብዚ ጉዳይ ምርመራ እናተገብረ ዝጸንሐ እቲ ግብረ ሓይሊ ኣብ ከተማ ኣዲስ ኣበባ፣ ክልላት ኦሮሚያ፣ ኣምሓራ፣ ሲዳማ፣ ሶማሌ፣ ጋምቤላን ቤንሻንጉል ጉሙዝን ኣብቲ ገበን ዝተዋፈሩ ኣብ ግልጋሎት ኢሚግሬሽን ዜግነትን ዝሰርሑ ዝነበሩ ካብ ላዕለዎት ኣመራርሓ ክሳብ ሰብ ሞያ ዝርከቦም 42 ተጠርጠርቲ ኣብ ቀይዲ ሕጊ ውዒሎም እዮም። ተመልከትና፣ ሕዚ ድማ ቀዳማይ ሚኒስትር ኣብይ ኣሕመድ ኣብ ሻንግሃይ ወደብ ያንግሻን ዝገበርዎ ዑደት ብምስሊ ተኸታቲልና ንመለስ። ተመልከትና፣ ሕዚ ድማ ዝርዝር ናብ ዝሓዝናዮም ዜናታት ክሓልፍ። ኣፍ ደገ ባሕሪ ቁጠባዊ ዕቤትን ድሕነትን ኢትዮጵያ ኣብ ምርግጋጽ ወሳንን ጉዳይ ሃገራዊ ህልውናን ምዃኑ ተሓቢሩ። ኩለንታናዊ ዕቤትን ድሕነትን ውሑስ ንምግባር ኢትዮጵያ ናብ ቀይሕ ባሕሪ ክትምለስ ኣለዋ እውን ተባሂሉ ኣሎ። ኣብርሃ ካሳ ኣዘራሪቦም ኣሎ። ኣባዲ ደመቀ ድማ ከም ዝስዕብ ከቕርቦ እዩ። ኢትዮጵያ ኣፍ ደገ ቀይሕ ባሕሪ ንምርካብ እተልዕሎ ሓሳብ ካብ ታሪኻውን ሕጋውን መሰል ብዝዘለለ ኣብ ቁጠባውን ዕቤትን ድሕንነት እቲ ዞባ ዝለዓለ እጃም ስለ ዘለዎ እዩ ክብሉ ምስ ኢቲቪ መደብ ውራይና ጻንሒት ዝነበሮም ምሁር ስዩም ዮሃንስ ሓቢሮም። ኢትዮጵያ ከም ሃገር ክትቕጽል፣ ከም ህዝቢ እውን ብሓደ ክቕጽል ተኾይኑ ድሕንነት ናይቲ ሃገር ክሕሉ ኣለዎ ማለት እዩ። ድሕንነት ንክሕሉ ከዓ ቀይሕ ባሕሪ ኢትዮጵያ ናይ ባዕላ ዝኾነ ኣበርክቶን ናይ ባዕላ ዝኾነ ድርሻን ክህልዋ ኣለዎ ማለት እዩ። ኣብ ቀይሕ ባሕሪ ክትሳተፍ ክትክእል ኣለዋ ማለት እዩ። ስለዚ ቀይሕ ባሕሪ ጉዳይ ናይ ኢትዮጵያ ናይ ኢኮኖሚ ጉዳይ እዩ፣ ናይ ዲፕሎማሲ ጉዳይ እዩ፣ ናይ ድሕንነት ጉዳይ እዩ፣ ናሽናል ሴኩሪቲ እዩ። በቃ ምስቲ ዘለና ሓደ እቲ ታሪካዊ ድሕሪ ባይታና ይኹን እቲ ፖለቲካል ሕዚ ዘለና እቲ ናይ ፖለቲካ ዕቤትን ንቕሓተ ሕልና ናይ ፖለቲካ ናይ ቁጠባ ዕቤትን ክትርኢ ከለኻ ባሕሪ ግድን እዩ፣ በሪ ባሕሪ ግድን ዘድልየና ምዃኑ ንኩሉ ግልፂ እዩ ማለት እዩ። ኣፍ ደገ ባሕሪ ንኢትዮጵያ ጉዳይ ህልውና እዩ ዝበሉ እቶም ምሁር፣ ሃገራዊ ድሕንነትን ዕብየትን ውሑስ ኣብ ምግባር ቀይሕ ባሕሪ ዝለዓለ ረብሓ ዘለዎ እዩ ኢሎም። ፅባሕ እንታይ ከም ዝኸውን እናፈለጥካ ማለት ብከምዚ እንተኸይድና ናይ ምፍንዳእ ዕድል ክህልወና ስለ ዝኽእል፣ እዚ እውን ኣካል ህልውና ቀዳማይ ደረጃ ቶፕ ኣጀንዳ ጌርና ክንወስድ ስለ ዝግባእ እዩ። ስለዚ ኣነ ደጋጊመ ክብሎ ዝደሊ እንታይ እዩ፣ ናይ ፖርት ክህልወና ኣለዎ ወይም ደግሞ መውፅኢ በሪ ክህልወና ኣለዎ፣ ባሕሪ በሪ ክህልወና ኣለዎ ክንብል ከለና ናሽናል ሴኩሪቲ ኢልና ክነውግዕ ዘለና፣ ሃገራዊ ድሕንነት ኢልና ኢና ክነውግዕ ዘለና እምበር ከም ባሕሪ ከም ገለ ኣይኮነን። ስለዚ እቲ ኢትዮጵያ ናሽናል ሴኩሪቲ ህልዊ ክኾን ኣለዎ ዶ የብሉን ከም ማለት እዩ ማለት እዩ። ሃገራዊ ድሕንነታ ክረጋገፅ ኣሎ ዶ የብሉን? ኣብዚኣ ሃገራዊ ድሕንነታ ክረጋገፅ የብሉን ዝብል ኣይህሉን ኢትዮጵያዊ ኮይኑ ማለት እዩ። ስለዚ እቲ ንብሎ ዘለና ናይ ባሕሪ ጉዳይ ወይ በሪ ባሕሪ ማለት ናይ ኢትዮጵያ ሃገራዊ ድሕነት ይቕፅል ዶ ኣይቕፅልን ዝብል እዩ። ብዚኣ ንውሰዶ። ኣብ ፉክክር ኢና ዘለና። ኢትዮጵያ ዓባይት ሃገር እያ፣ ክትዓቢ ትኽእል ሃገር እያ፣ ኣብ መንገዲ ዕብየት ዘላ ሃገር እያ። ሱፐር ፓወር ናይ ምዃን ባህጊ ኣለዋ፣ ዕድል እውን ስለ ዘለዋ። እዚ ንኸይኸውን ከዓ ስትራቴጂክ ንብሎም ኤኒሚስ ወይም ደግሞ ናትና ዕብየት ዘይደልዩ፣ ናይ ኢትዮጵያ ዕብየት ዘይደልዩ ሃገራትን ኣካላትም ኣለዉ። እዚ ዕድል ተጠቒሞም ሕድሕድ እንቅስቃሴና ይቆፃፀሩ ኣለዉ ማለት እዩ። ኣብ ኢትዮጵያ ሕዚ ክንደይ ኣቕሓ ከም ዝኣተወ ይፍለጥ ማለት እዩ። እንታይ እንታይ ንብረት ከም ዘለና ይፈልጡ እዮም። እዚ ዝኾነሉ ሃገራዊ ንኾነ ሃገራዊ ድሕንነት የብልናን፣ ኣይተረጋገፀልን ኣሎ ማለት እዩ። ስለዚ እዚ ብጣዕሚ ኮንሽየስሊ ርኢና፣ ነዚ መፍትሒ እንተዘይተቐሚጡ ከም ሃገር ሱፐር ፓወር እንኳን ናይ ምዃን ባህግና ተሪፉስ ከም ሃገር ናይ ምቕፃል ዕድልና ኣብ ሓደጋ ዘእቲ እዩ። ኩለንተናዊ ዕቤትን ድሕንነትን ኢትዮጵያ ክረጋገጽ እንተ ደኣ ኮይኑ፣ ኢትዮጵያ ናብ ኣፍ ደገ ቀይሕ ባሕሪ ክትምለስ ኣለዋ ክብሉ ኣይተ ስዩም ዮሃንስ ገሊጾም። እቲ ናይ ኢኮኖሚ ዕቤትም ይኹን ናይ ፖለቲካ ናይ ተጽዕኖ ናይ ምፍጣር ኣብቲ ከባቢ ኣብቲ ተሰማዒነት ተደማጽነት ንኽነዕቢ እንተኾይንና የግድ ኣብ ናይ ቀይሕ ባሕሪ ፖለቲክስ መድረኽ ክንምለስ ኣለና ማለት እዩ። ቀዳማይ ሚኒስትር ኣብይ ኣሕመድ ኣብ መበል 10ይ ዓመት በዓል ምስረታ ኢኒሼቲቭ ቤልት ኤንድ ሮድ ኣብ ቻይና ኣብ ዝነበሮም ጻንሒት ዝተፈላለዩ ምይይጣት ኣሳሊጦም። ብፍላይ ድማ ንብዙሕ ዓመታት ዝዘለቐ ርክብ ክልቲአን ሃገራት ካብ ዝምድናዊ ርክብ ሓሊፉ ናብ ሓዱሽ ምዕራፍ ዘሰጋግሩ ውሳነታት እውን ዝተመሓላለፍሉ ጉባኤ እዩ ነይሩ። ደሃብ ያሲን ዝርዝር ኣለዋ። ብቀዳማይ ሚኒስተር ዶክተር ኣብይ ኣሕመድ ዝምራሕ ጉጅለ ልኡኽ ንዑደት ስራሕ ኣብ ቻይና ምኻዱ ይዝከር። በዚ እውን ቀዳማይ ሚኒስተር ዶክተር ኣብይ ኣሕመድ ምስ ላዕለዎት ሓለፍቲ ቻይና ኣብ ክልቲኣዊ ርክብን ዓለም ለኻዊ ጉዳያትን ምይይጥ ኣሳሊጡ እዩ። ርክብ ኢትዮጵያን ቻይናን ንምጥንኻር ብመንግስቲ ቻይና ዕድመ ዝተገበረሎም ቀዳማይ ሚኒስተር ኣብይ ኣሕመድ ምስ መራሒ ቻይና ሺ ፒኪንግ ተመያይጦም እዮም። ንብዙሕ ዓመታት ዝዘለቐ ርክብ ክልቲአን ሃገራት ካብ ዝምድናዊ ስትራቴጂ ናብ ዝሓሸ ምዕራፍ ዘሰጋግር ምይይጥ እውን ገይሮም እዮም። ከዚህ በፊት ኮምፕሬሄንሲቭ ስትራቴጂክ ፓርትነርሺፕ ይባል የነበረው ቅድሚ ሕዚ ርክብ ምትሕብባር ስትራቴጂ ዝነበረ ናብ ኩለመዳያዊ ኩነታት ርክብ ክዓቢ ገይሮም እዮም። እዚ ኣብ መንጎ ሺ ጂንፒንግን ቀዳማይ ሚኒስትር ኣብይ ኣሕመድን ሓበራዊ ስምምዕነት ተበጺሑሉ እዩ። ከምዚ ዓይነት ርክብ ቻይና ምስ ውሑዳት ሃገራት ጥራሕ እያ ስምምዕ ዘለዋ። ካብ ኣፍሪካ ንኢትዮጵያ መሪጻ ኣላ። ቅድሚ ሕዚ ካብ ዝነበረ ቁጠባዊ ምትሕብባር ኣብ ጸጥታን ምክልኻልን እውን ዝፍጸም እዩ። ኣብ ኢትዮጵያ ዘሎ ሰላምን ጸጥታን ኣብቲ ከባቢ ንኽዓስል ንእትገብሮ ምንቅስቓስ ቻይና ናይ ዓቕሚ ሓገዝ ከም እትገብር ቃል ኣትዮም እዮም። ጽዕንቶ ዕዳ ኢትዮጵያ ብዝምልከት እውን ሽግሽግ ዕዳ ንምግባር ኣብ ስምምዕነት ምብጽሖም ተሓቢሩ። ኢትዮጵያ ያለባትን የዕዳ ጫና ለመቀነስ ኢትዮጵያ ዘለዋ ጽዕንቶ ዕዳ ንምንካይ ውሳነ ብምውሳን ዝምልከቶም ትካላት ፋይናንስ ቻይና ምሳና ንኽዘራረቡ መምርሒ ተዋሂቡ እዩ። ስለ ዝኾነ ሽግሽግ ዕዳ ውጽኢት ዝተረኸበሉ ጉዳይ እዩ። ኣብ ከይዲ ዝርከቡ ፕሮጀክታት ንኽቕጽሉ እውን መምርሒ ተዋሂቡ እዩ። መራሕቲ ተወከልቲ ሃገራትን ዋና ጸሓፊ ትካል ውድብ ሕቡራት መንግስታት ኣንቶኒዮ ጉተሬስ ተረኺቦም እዮም። ኣብ መኽፈቲ ምድላው ቤልት ኤንድ ሮድ ቀዳማይ ሚኒስተር ኣብይ ኣሕመድ ኣብ ዘስምዕዎ መደረ፣ ኢትዮጵያ ካብ ውሽጢ ኣፍሪካ ቅልጡፍ ዕቤት እተምዝግብ ምህላዋ ሓቢሮም። Presenting an ancient and historic civilization. ጥንካረ መግለጺኡ ዝኾነ ልዕሊ 120 ሚልዮን ህዝቢ ዘለዋ ሃገር እያ። ኣብ ኣፍሪካ ድማ ቅልጡፍ ዝኾነ ዕቤት ቁጠባ እናመዝገበት እያ ትርከብ። ኣብ ቀርኒ ኣፍሪካ ትርከብ ኢትዮጵያ ንኣፍሪካን ንማእኸላይ ምብራቕን ንኤስያን መእተዊ በሪ እያ። ኣፍሪካ ሕዚ ዓለም ለኸ ማእኸል ዕዳጋ እናኾነት እያ። The African continent in particular. ኣፍሪካ ብተናጸል ኣብ ለውጢ ንብረት ኣየርን ብጎንፂ ዝተፈተነት ኣህጉር እያ። ንዓና ኣብ ዝምልከት ጉዳያት ተመልከቲ ጥራይ ክንከውን ኣይግባኣን። ሰላምን ልምዓትን ዝነጻጸሉ ነገራት ኣይኮነን። ኣሳታፍን ዕቤትን ሰላም ኣብ ምፍጣር ዘለዎ ምእጃም ዝለዓለ እዩ። ከም ኢኒሽቲቭ ቤልት ኤንድ ሮድ ዝኣመሰሉ ፕሮጀክትታት ብምሉእ ዓቕሞም እንትትግበሩ ድማ ልምዓት ኣብ ምፍጣር ናይ ባዕሎም ዝኾነ ኣሰር የቐምጡ እዮም። ብተወሳኺ ካብ ዝተሰርሑ መሰረተ ልምዓታት እውን መስመር ኢትዮ ጅቡቲ እቲ ሓደ ምዃኑ ኣልዒሎም እዮም። In my country, Ethiopia, for example, ንኣብነት ኣብ ሃገረ ኢትዮጵያ ካብ ዝተሰርሑ ዓበይቲ ስራሕቲ ምዝርጋሕ መንገዲ ባቡር እቲ ዝዓበየ ስራሕ እዩ። እዚ እውን ካብ ኢትዮጵያ ናብ ጅቡቲ ዝወስድ ሃዲድ ባቡር እዩ። ህዝቢ ምስ ህዝቢ ኣብ ምርኻብ ዓብዪ እጃም እናወፈየ እዩ ዝርከብ። ፕሬዚደንት ቻይና ሺ ጂንፒንግ መበል 10 ዓመት በዓል ምስረታ ኢኒሽቲቭ ቤልት ኤንድ ሮድ ንምኽባር ዝተረኸቡ መራሕቲ ድሙቕ ኣቀባብላ እዮም ዝገበሩሎም። እቶም ፕሬዚዳንት ኣብቲ ኣቀባብላ ኣብ ዘስምዕዎ መደረ እውን ኣብ ፈላሞት 10 ዓመታት ምትሕብባር ቤልት ኤንድ ሮድ ጽንኩርን ፍርያታውን ከምኡ እውን ምንቕቓሕ ዝተረኣየሎም ነይሮም ድሕሪ ምባል ናብ ካልኦት ወርቃዊ 10 ዓመታት ንገብሮ ጉዕዞ ብዝሓሸ ስምዒትን ህንጣውን ስራሕትና ክንቅጽል ይግባእ ክብሉ ኣስሚሮምሉ እዮም። ኣብቲ ፎረም ተወከልቲ ልዕሊ 140 ሃገራት፣ ልዕሊ 30 መራሕቲ ዓለም ለኻውያን ትካላትን ዝተረኸቡ ኮይኖም ልዕሊ 4000 ተሳተፍቲ እውን ተመዝጊቦም እዮም። ብዘደንጹ ለውጥታት ትብዳህ ኣብ ውሽጢ ዘላ ዓለም ሓበራዊ ልምዓትን ምዕባለን ንምርግጋጽ ከምኡ እውን ጽሬት ንዘለዎ ምትሕብባር ቤልት ኤንድ ሮድ ሓዱሽ ትልሚ ንምውጻእ ምስ ኩሎም ተሳተፍቲ ከም ዝሰርሑ እውን እቶም ፕሬዚዳንት ተዛሪቦም እዮም። ምትሕብባር ቤልት ኤንድ ሮድ ዘቀላጥፍ ሓበራዊ ተረባሕነት ዕላማ ዝገበረን ተስፋ ዘጉልህ ምዃኑን ዝገለጹ እቶም ፕሬዚዳንት፣ መራሕቲ ፖለቲካ ዝወለዶ ወለዶ ሎምን ጽባሕን በዓል ዋና ዝሓሸ ረብሓ ንክኸውን ዘይተሓለለ ጻዕሪ ንክገብሩ ሓቲቶም። ንምትሕብባር ሓበራዊ ልምዓትን ብዘለና ቁርፀኝነት በርቲዕና ክሳብ ዘለና ጽሬት ብዘለዎ ምትሕብባር ቤልት ኤንድ ሮድ መንፈስ እዚ ዘበን ዘንጸባርቑን ብናይ ሓባር ጻዕሮም ንወዲ ሰብ ዝሓሸ መጻኢ ዕድል ዝፈጥሩ ሓደሽቲ ስራሕቲ ክንፍጽም ኢና እውን ክብሉ ፕሬዚዳንት ሺ ጂንፒንግ ገሊጾም እዮም። ዓለም ለኸ ኢኒሽቲቭ ቤልት ኤንድ ሮድ ቻይና ኣብ ዓለም ድኽነት ንምንካይ ኣብ ዝግበር ጻዕሪ ብምሕጋዝ ዓብዪ እጃም ከም ዝገበረ እውን ሚኒስተር ጉዳያት ወጻኢ ቻይና ኣፍሊጡ እዩ። ኣቐባሊ ቃል እቲ ሚኒስተር ማኦ ኒንግ ቤልት ኤንድ ሮድ ኢኒሽቲቭ ዝተባህለ ምትሕብባር ቻይና ኣብ ፕሮግራም ምንካይ ድኽነት ዝገበሮ እጃም ኣልዒሎም ኣብ ዝሃብዎ መግለጺ፣ ዘላቒ ልምዓት ቀንዲ ዛዕባ 2013 ኣቆጻጽራ ኣውሮፓውያን ከም ዝኾነ ብምሕባር፣ ቅድሚ 10 ዓመት ዕላዊ ዝተገበረ ኢኒሽቲቭ ቤልት ኤንድ ሮድ ንምንካይ ድኽነት ቀዳምነት ብምሃብ ብብርኪ ዓለም ለኸ እናተሰርሐ ከም ዝኾነ እዮም ዝገለጹ። ብፍላይ እቲ ፕሮጀክት ኣብ ዝውግኖም ስራሕቲ ምትሕብባር ሕርሻ ኣብ ዝተፈላለዩ ክፍለ ዓለማት ዝርከቡ ህዝብታት ውሕስና ምግቢ ንኽረጋገጹ ከምኡ እውን ሰብኣዊ ሓገዛት ንኽረኽቡ ከም ዘኽአለ ኣብሪሆም። ካብዚ ብተወሳኺ ኣብ ማዕቐፍ ፕሮጀክት ቤልት ኤንድ ሮድ ዝርከቡ ኢንቨስትመንታት ኢንዳስትሪን ፕሮጀክትታት መሰረተ ልምዓትን ብብርኪ ዓለም ብዙሓት ዕድላት ስራሕ ከም ዝፈጠረ ምግላጾም ዢንዋ ጸብጺቡ። ነዊሕ ዘበን ዘቖጸረ ርክብ ኢትዮጵያን ቻይናን ብዝተፈላለየ ዓውድታት ዝተጠናኸረ፣ ንኻልኦት ሃገራት ከም ኣብነት ዝጽራሕ፣ ብፍላይ ኣብ ሓበራዊ ጉዳያት ብሓባር ክሰርሓ ዘኽአለ እዩ። ኢትዮጵያን ቻይናን ብቁጠባ ዓውዲ ጥንኩር ምትእስሳር ፈጢረን እየን። ክልቲኤን ሃገራት ልዑል ልውውጥ ንግዲ ዘለወን እየን። ቡን፣ ቅብኣት እኽሊ፣ ፍርያት ጥረምረ ቻይና ካብ ኢትዮጵያ እትወስዶም ፍርያታት እዮም። ቁጠባዊ ምትእስሳር ክልቲኤን ሃገራት ካብ ልውውጥ ፍርያት ብተወሳኺ ብቐጥታ ኢንቨስትመንት ወጻኢ FDI ዝተጠናኸረ እዩ። ብርክት ዝበሉ ኩባንያታት ቻይና ኣብ ኢትዮጵያ መዋእለ ንዋዮም ፈሰስ እንዳገበሩ ከም ዝርከቡ እውን ሓበሬታታት የመላኽቱ። ኢትዮጵያ ኣብ 2021 ኣቆጻጽራ ፈረንጂ ብቐጥታ ኢንቨስትመንት ወጻኢ ልዕሊ 4.2 ቢልዮን ዶላር ረኺባ እያ። እዚ ርክብ ክልቲኤን ሃገራት ብዝበለጸ ንምምዕባል ይስራሕ ኣሎ። ንሃገራት ብመሰረተ ልምዓት ዘተኣሳስር ስትራቴጂ ቤልት ኤንድ ሮድ ኢንቨስት ቻይና ብንግዲን ኢንቨስትመንትን ልዑል እጃም እንዳበርከተ ይርከብ። ዜና ዕዳጋ። ልዕሊ 300 ኩባንያታት ቻይና ዘሳተፈ ፎረም ኢንቨስትመንት ኢትዮ ቻይና ኣብ ሸንግሃይ ተኻይዱ። እቲ ፎረም ብኤምባሲ ኢትዮጵያ ኣብ ቻይናን ተሓባበርቲ ኩባንያታት ቻይናን ከም ዝተሰናደአ ተገሊጹ። ኣብቲ መርሃ ግብሪ ሚኒስትር ገንዘብ ፌደራል ኣሕመድ ሺዴ፣ ሚኒስትር ማዕድን ኢነርጂን ኢንጂነር ሃብታሙ ተገኝ፣ ኮሚሽነር ኢንቨስትመንት ሌሊሴ ነሜን ተረኺቦም። ኢትዮጵያ ትኹረት ኣብ ትህቦም ዓውድታት ማዕድንን ንኢንቨስትመንት ዘለዋ ምቹው ኩነታትን ኣብ ዝምልከት እቶም ሓለፍቲ ስራሕ ገለጻ ምግባሮም ካብ ኤምባሲ ኢትዮጵያ ኣብ ቻይና ዝረኸብና ሓበሬታ የረድእ። ኣብ ቀጻሊ ምስቲ ኤምባሲ ብምትሕብባር ኩባንያታት ቻይና ኣብ ኢትዮጵያ መዋእለ ንዋዮም ንምፍሳስ ድሌት ከም ዘለዎም ምግላጾም ተመላኺቱ። መገዲ ኣየር ኢትዮጵያ መፍረይ ቴክኖሎጂታት ኢንዱስትሪ ኤሮስፔስ ኣብ ውሽጢ ሃገር ንምምዕባል እናሰርሐ ምዃኑ ገሊጹ። ዋና ፈጻሚ ስራሕቲ መገዲ ኣየር መስፍን ጣሰው ዝተፈላለዩ መለዋወጢ ኣካል ኣውሮፕላን ኣብ ውሽጢ ሃገር ብስፍሓት ንምፍራይ ምድላው እናተገብረ ከም ዝኾነ ሓቢሮም። ውሽጣዊ ኣካል ኣውሮፕላን ኣብ ውሽጢ ሃገር ብስፍሓት ንምፍራይ ምንቅስቃስ ከም ዝጀመረ ዝገለጹ እቶም ዋና ፈጻሚ ስራሕ፣ እዚ ድማ ንኢትዮጵያ መፍረይ ኢንዱስትሪ ኤሮስፔስ ንምድንፋዕ ልዑል ግደ ከም ዝህልዎ ኣመላኺቶም እዮም። መለዋወጢ ውሽጣዊ ኣካል ኣውሮፕላን ኣብ ውሽጢ ሃገር ምፍራይ ሸርፊ ወጻኢ ንምትራፍ፣ ዕድል ስራሕ ንምፍጣርን ስግግር ቴክኖሎጂ ንምምጻእን ከም ዘኽእል እውን ተገሊጹ ዘሎ። ግሩፕ መገዲ ኣየር ኢትዮጵያ ኣብ ኢንዱስትሪ ፓርክ ቅሊንጦ ውሽጣዊ ኣካል ኣውሮፕላን ንምፍራይ ዘኽእል ስምምዕነት ኣብ ውሽጢ ወርሒ ነሓሰ 2015 ዓመተ ምህረት ምስ ኮሚሽን ኢንቨስትመንት ኢትዮጵያን ኮርፖሬሽን ልምዓት ፓርክታት ኢንዱስትሪን ከም ዝተፈራረመ ይዝከር። ተመልከትቲ፣ ሕዚ ድማ ናብ ዜናታት ወጻኢ ክሰግር። መንግስቲ እስራኤል ብግብፂ ኣቢሎም ናብ ጋዛ ዝግበሩ ሰብኣዊ ሓገዛት ንሓማስ ዘይበጽሑ እንተኾይኖም ንክመሓላለፉ ከም ዝፈቅድ ኣፍሊጡ። እቲ ውሳኔ ፕሬዚዳንት ኣሜሪካ ጆ ባይደን ኣብ እስራኤል ቴል ኣቪቭ ዑደት ድሕሪ ምግባሮም ዝተገብረ ምዃኑ ተገሊጹ። ቤት ጽሕፈት ቀዳማይ ሚኒስትር እስራኤል፣ እስራኤል ብግብፂ ኣቢሉ ኣብ ወሽመጥ ጋዛ ንዝርከቡ ፍልስጤማውያን ዝግበሩ ሰብኣዊ ሓገዛት ማይ፣ ምግብን ካልኦትን ንክመሓላለፉ ከም እትፈቅድ ኣብሪሁ። ይኹን እምበር ናብ ሓማስ ክበጽሑ ዝኽእሉ ዝኾነ ይኹኑ ሓገዛት ንክመሓላለፉ ከም ዘይፈቅድ እቲ ቤት ጽሕፈት ገሊጹ ኣሎ። ፕሬዚዳንት ኣሜሪካ ጆ ባይደን ትማሊ ኣብ ቴል ኣቪቭ ዑደት ዝገበሩ እንትኸውን፣ ካብ ዝቕጽል ዓርቢ ጀሚሩ ካብ ግብፂ ዶብ ራፋሕ ኣቢሉ ሰብኣዊ ሓገዛት ናብ ጋዛ ከም ዝበጽሑ ገሊጾም እዮም። ውድብ ሕቡራት መንግስታት ንተጎዳእቲ ሰብኣዊ ሓገዝ ከብጽሕ እዩ ዝበሉ እቶም ፕሬዚዳንት፣ እቲ ሓገዝ ንሓማስ ዝበጽሕ እንተኾይኑ ግን ክቋረጽ ከም ዝኽእል ኣመላኺቶም። ግብፂ ዶብ ራፋሕ ንሰብኣዊ ሓገዝ መተሓላለፊ ንኽውዕል ሎሚ ብዕሊ ክፍቲ ከም እትገብር ምግላጻ ኣርቲ ጸብጺቡ። ተመልከትና፣ ኣብ መወዳእታ ቀንዲ ቀንዲ ዜናታት እዚ ዕለት ከዘኻኽረኩም። ቀዳማይ ሚኒስትር ኣብይ ኣሕመድ ኣብ ሻንጋሃይ ወደብ ያንግሻን ዑደት ምስላጦም ተገሊጹ። ኣፍ ደገ ባሕሪ ቁጠባዊ ዕቤትን ድሕነትን ኢትዮጵያ ኣብ ምርግጋጽ ወሳንን ጉዳይ ሃገራዊ ህልውናን ምዃኑ ተሓቢሩ። ካብ ወጻኢ፣ መንግስቲ እስራኤል ብግብፂ ኣቢሎም ናብ ጋዛ ዝግበሩ ሰብኣዊ ሓገዛት ንሓማስ ዘይበጽሑ እንተ ደኣ ኮይኖም ንክመሓላለፉ ከም ዝፈቅድ ኣፍሊጡ። ተመልከትቲ፣ ነዚ ሰዓት ዝሓዝናዮም ዜናታት ኣብዚ ዛዚምና። ስለ ምክትታልኩም ነመስግን። ሰላም።